ሰላም ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ሎሚ ኸኣ ብሓድሽ ቪድዮ ተመልሰኩም ኣለኹ። ኣብዚ ናይ ሎሚ ቪድዮና ብዛዕባ ሞባይልና ብምሉኡ ትነግረና ኣፕሊኬሽን ሒዘልኩም መፅአ ዘለኹ፣ ከመይ ጌርኩም ከም ትጥቀሙላ ዲቴይል ብዲቴይል ክነግረኩም እየ። ሶ ክሳብ መወዳእታ ረኣይዋ ማለት እዩ። ኣብኡ ሓበሬታ ስለ ዝህብ፣ ዝኾነ እንድሕር ሓሊፍኩሞ ከይሕለፍኩም እታ ቪድዮ ክሳብ መወዳእታ ረኣይዋ። ቅድሚ ናብቲ ቪድዮ ምኻድና ግን ነዚ ቪድዮ ሓደሽቲ እንድሕር ኮንኩም ሳብስክራይብ ምግባር፣ እታ ሳብስክራይብ ካብ ኖቲፊኬሽን ቤል ኦል ብምግባር ናይ ቴክኖሎጂ ቤተሰብ ክትኮኑ ትኽእሉ ኢኹም። ከምኡ እውን ነዚ ቪድዮ ላይክ ብምግባር ጀምሮ። ላይክ እንድሕር ጌርኩም ምዃና ብዙሕ ሰብ ስለ ዝባጻሕ ሰብ ከዓ ይጥቀመሉ ማለት እዩ። ሶ ግዜ ከይባኸንኩ ብቐጥታ ናብቲ ቪድዮ ንኸይድ። እቲ ኣፕሊኬሽን ኢንስታል ንምግባር ናብ ፕሌይ ስቶር ንኸይድ። ኣነ እዚ ናተይ ዊንዶው ኢንተርፌስ ስለ ዝገበርኩዎ ከምዚ ናይ ላፕቶፕ ማለት እዩ። ከም ትሪእዎ ዘለኹም እዩ፣ ግን ኣብ ናህኩም ግን ኣብ ዝደለኹሞ እቲ ፕሌይ ስቶር ሰርች ክትገብርዎ ትኽእሉ ኢኹም። ሶ ኣነ ኣብዚ ፕሌይ ስቶር ሰርች ክገብር እየ። ፕሌይ ስቶር ኢለ ማለት እዩ። እዚ ፕሌይ ስቶር፣ ብድሕሪኡ ኣብታ ፕሌይ ስቶር ትጥውቑ። ብድሕሪኡ ኣብታ ሰርች ምልክት ዘላ ኣብዚኣ ትሃርሙ ማለት እዩ። መብዛሕትኹም እኳ እዚ ትፈልጥዎ ኢኹም፣ ግን ኣነ ነቶም ዘይፈልጥዎ እየ ዝሕብር ዘለኹ። ሶ ኣብዚኣ ምስ ጠወቅኩም ኣብታ ሰርች ኣፕስ ኤንድ ጌምስ ትብል ዘላ ኣብዚ ላዕሊ፣ ኣብዚ ላዕሊ ማለት እዩ፣ ኣብዚኣ ትሃርሙ። ኣብኣ ምስ ሃረምኩም ብድሕሪኡ ኣብዚኣ እንታይ ኢልኩም ትጽሕፉ? ዲቫይስ ኢንፎ ኢልኩም፣ ዲቫይስ ኢንፎ። ብድሕሪኡ ክልተ ኣፕሊኬሽን ክመጻልኩም እየን። እዚኣ ትሪእዋ ዘለኹም ነዚኣ ዳውንሎድ ትገብርዋ ማለት እዩ። ነዛ ካልኣይቲ ዘላ ዲቫይስ ኢንፎ ሲስተም ኤንድ CPU ትብል ዘላ። ብድሕሪኡ ኣብዚኣ ትሃርምዋ። ብድሕሪኡ ኣብዛ ኢንስታል ትብል ዘላ ኣብኣ ትሃርምዋ ማለት እዩ። ክንደይ ሰብ ኢንስታል ከም ዝገበረ ከዓ ክትሪእዎ ትኽእሉ ኢኹም። ልዕሊ 5 ሚልዮን ዝኸውን ህዝቢ ኢንስታል ገይርዋ ኣሎ። እንደገና ሪቪው ከዓ ካብ 5 ማለት እዩ 4.8 ረኺባ ኣላ። ስለዚ ብልጽቲ ምዃና በዚ ተረጋግጹ ትኽእሉ ኢኹም። ኣብዚ እውን ሰባት እንታይ ኢሎም ከም ዝጸሓፉ ከተንብብዎ ትኽእሉ ኢኹም። ሶ እዚኣ ኢንስታል ትገብር ኣላ። ኢንስታል ጌራ ምስ ወደአት ኦፕን ክትብለና እያ። ብድሕሪኡ ኣብታ ኦፕን ሃሪምና ንከፍታ ኢና ማለት እዩ። ሶ ኢንስታሊንግ ኢላ። እንደገና ቬሪፋይድ ባይ ፕሌይ ፕሮቴክት። ፕሌይ ፕሮቴክት ማለት ሞባይልኩም እዛ ኣፕሊኬሽን ማለት እዩ፣ እዛ ትጽዕንዋ ዘለኹም ኣፕሊኬሽን እንታይ ቫይረስ ኣለዋ ድዩ የብላን ኢላ ስካን ትገብራ እሞ እንድሕር ቫይረስ ኣለዋ ኣይትጽዓና ትብለኩም ማለት እዩ። ሶ እዚኣ ኦፕን ትገብርዋ፣ ምኽንያቱ ሕጂ ዳውንሎድ ኮይናትና ስለ ዘላ ማለት እዩ። ሶ ኣብዛ ኦፕን ሃሪምኩም፣ ኣብዚኣ ሃሪምኩም ኦፕን ትብልዋ። ብድሕሪኡ ኣብዚኣ ምስ ሃረምኩም ኦፕን ምስ በልኩማ ክትከፍተልኩም እያ ከምዚ ትሪእዋ ዘለኹም። ብድሕሪኡ ኣብዚ ብዛዕባ ብዙሕ ሓበሬታ ትሕብረኩም እያ። ቀዳማይ ክንደይ ስቶሬጅ ከም ዘለኩም ማለት እዩ፣ ኢንተርናል ስቶሬጅ። እንደገና CPU፣ CPU ከዓ ሞባይልኩም ነገራት ከተብል ከላ ከመይ ገይራ ከም እተካይዶም፣ ጽቡቕ ዶ ትሰርሕ ኣላ፣ በዚ ትሕብረኩም እያ ማለት እዩ። ክንደይ ሴንሰር ኣለዋ፣ ክንደይ ኣፕሊኬሽናት ሒዛ ኣላ፣ ኣብዚ ሓበሬታ ክህበኩም እዩ ማለት እዩ። ሶ እዛ ኣፕሊኬሽን እንታይ እያ መሲልኩም? በቃ ብዛዕባ ዝኾነ ሓበሬታ ትረኽቡላ እያ፣ ብዛዕባ ብምሉእ ማለት እዩ። ሞባይልኩም እንታይ ዓይነት ሞዴል ከም ምዃና፣ እታ ሞዴል፣ እቲ ናታ ሽማ፣ መን እዩ ሰሪሕዋ፣ ማኑፋክቸር ሳምሰንግ፣ ዝተሰርሓትሉ ዕለት፣ ማኑፋክቸር ዴት ኣብዚ ንህለኩም፣ ዲቫይስ ኤጅ ክንደይ ዓመት ገይራ ኣላ፣ ፕሮዳክት ኮድ፣ ብዙሕ ኣብ ምንታይ ሃገር ከም ትሽየጥ ዝነበረት፣ ትሽየጥ ዘላ፣ ብጣዕሚ ብዙሕ ነገር ኣሎ። እንድሕር ኣብዚ ግራንት ፐርሚሽን ኢልኩሞ ኸዓ፣ ኣብዚ ግራንት ፐርሚሽን እንድሕር ኢልኩሞ ኸዓ፣ ፍቓድ እንድሕር ሂብኩሞ ኸዓ፣ ኣብዚ ኢሲም ኖት ሰፖርትድ ኢላ ትሪእዋ ኣለኹም። ናኩም ሞባይልኩም ኢሲም ሰፖርት ትገብር ድያ ኣይኮነትን፣ በዚ ጌርኩም ትፈልጥዎ ትኽእሉ ኢኹም። ኢሲም ማለት እንታይ መሲልኩም? ቀደም ሲም ነይሩ። ሲም ማለት ፊዚካል ሲም ኣለና፣ እዚ ሲም ካርድ ንጥቀመሉ ማለት እዩ፣ ገዚእና ካብ ድኳን። ሕጂ ግን ንሱ ከይድልየኩም ኢሲም ዝበሃል እንድሕር ፊቸር ሰፖርት ትገብር ተኾይና፣ እታ ሲም ካርድ ከየድልየትኩም ኮኔክት ጌርኩም ማለት እዩ ምስቲ ካምፓኒ ሴት ኣፕ ጌርኩም በቃ ከም ሲም ትሰርሓልኩም ማለት እዩ። ሶ ፊዚካል ሲም ኣይተድልየኩምን እያ። ሶ ናተይ ሕጂ ኢሲም ኖት ሰፖርትድ፣ ሰፖርት ኣይትገብርን እያ ትብለንላ። ኣብዚ ከዓ ኔትወርክ ታይፕ 4G LTE፣ ኔትወርክ ኦፐሬተር እቲ ትጥቀምሉ ኢንተርነት መን ይበሃል ከዓ ከምዚ ጌርኩም ትፈልጥዎ ትኽእሉ ኢኹም። ሲስተም እንድሕር መፂኹም ከዓ ኣንድሮይድ 10 እያ። ኣብዚ ከዓ ብምሉእ ሓበሬታ ይሕብረኩም ኣሎ ማለት እዩ። እቲ ናቱ ሰፖርት ትገብሮን ሰፖርት ዘይትገብሮን ኣብዚ ብምሉእ ሓበሬታ ይሕብረኩም እዩ። ሶ ንምንታይ እዩ እዚ API፣ ንምንታይ እዚ API ዘገድስ? ኣብዚ ላዕሊ ማለት እዩ። API ሌቭል ዝብል ዘሎ 29 ትብል ኣላ ናተይ ሕጂ። ሶ እዚ API እንታይ እዩ ተልኩምኒ? እዚ ናይታ ሞባይልኩም ዘላቶ ኣንድሮይድ ቨርዥን ማለት እዩ። ኣበየናይ ከም ዘላ ዝሕብር ናታ ፊቸራት ከዓ። ምኽንያቱ እዚ ከዓ ነቶም ዲቨሎፐር፣ ነቶም ነዛ ኣፕሊኬሽን ዝሰርሕዋ ክሕግዞም፣ እንታይ ዓይነት ፈንክሽን እንደገና እንታይ ዓይነት ቱልስ ከም ትጥቀም ንኣፕሊኬሽናት ማለት እዩ ይሕግዞም ማለት እዩ። ሶ ንኣብነት ናይ ኣንድሮይድ 14 API ሌቭል 34 እዩ። ናይ ኣንድሮይድ 13 API ሌቭል 33 እዩ። ናይ ኣንድሮይድ 12 API ሌቭል 32 እዩ። እዚ ንምንታይ የገድስ ተልኩምኒ? እቲ ኣፕሊኬሽን ንኣብነት ዝኾነ ኣፕሊኬሽን ንAPI ሌቭል 30 እንድሕር ተሰሪሓ እንድሕር ኮይና፣ ማለት ኣንድሮይድ 11 ኣብ ኣንድሮይድ 19፣ ኣንድሮይድ 9 API ሌቭል 28 ኣይትሰርሕን እያ። ንምንታይ ተልኩምኒ? ምኽንያቱ ዝኾኑ ፊቸራት ኣብቲ ኣፕሊኬሽን ብምሉኡ ዝሰርሑ ኣብታ ዝወሓደት API ሌቭል ግን ገለገለ ፊቸራት ዘይክትረኽብዎም ትኽእሉ ኢኹም። ስለዚ API ናኩም፣ ናተይ ሕጂ API ሌቭል 29 እዩ። ኣንድሮይድ 10 እያ ማለት እዩ ሞባይለይ። ካልኣይ ከዓ ሰኪሪቲ ፓች ሌቭል፣ እዚ ከዓ ብጣዕሚ ኣገዳሲ እዩ። ናተይ ሕጂ ሰኪሪቲ ፓች ሌቭል ኣሎ ኣብዚ ማለት እዩ። ሰኪሪቲ ፓች ሌቭል ጁላይ 1 2022 ንብል ኣሎ። እዚ ከዓ ሞባይልኩም እታ መወዳእታ ዝተቐበለትላ ኣፕዴት ማለት እዩ እዚ ዘርእየኩም ዘሎ። ሶ ሞባይልኩም ድሕር ኣፕዴት ናተይ ሕጂ 2022 መወዳእታ ዝተቐበለትላ እያ። ስለዚ ካብ ሕጂ ዝኾነ ኣፕዴት ተመፂኡ ኣይትቕበልን እያ። እዚ ከዓ ንሓደጋ ተቓላዒት ይገብራ ማለት እዩ። ሶ እንድሕር ኣፕዴት ዘይትግበር ድሕር ኮይና ሞባይልኩም፣ ንምንታይ እየ ኩሉ ግዜ ኣፕዴት ግበርዋ ዝብለኩም? ምኽንያቱ ምስቲ ኣፕዴት ነቶም ሃከራት ጠጠው ከብሎም ዝኽእል ፊቸራት ስለ ዝፍኖ ማለት እዩ። ሞባይልኩም ከዓ ብጣዕሚ ስለ ትሕሎ። ሶ ሰኪሪቲ ፓች ሌቭል እንድሕር ዝተሓተ እንድሕር ኮይኑ ሞባይል ክትቅይሩ ኣለኩም። ምኽንያቱ ከተገልግለኩም እያ፣ ዝኾነ ኣፕሊኬሽን እውን ክሰርሓልኩም ይኽእል እዩ። ግን እንድሕር ዳውን እቲ ኣፕዴታ እንድሕር ወዲኣ ተቐየርኩም ይሕሸኩም። ምኽንያቱ ናብ ሃከራት ሃክ እንድሕር ተገይራ ሃክ ንክትግበር ብቐሊሉ ተቓላዒት ትኸውን ማለት እዩ። ሶ እዚኣ ናይ ሴኩሪቲ ፓች ሌቭል ማለት እዩ። ሶ ሴኩሪቲ ፓች ሌቭል 2024፣ 2025 ገለ እንድሕር ኣልዩ ኣብ ሞባይልኩም ሰርች ክትገብርዎ ትኽእሉ ኢኹም። ኤናይ ኣፕዴት ሞባይልኩም ከም ትቕበል ማለት እዩ። ሶ ቢልድ ናምበር ከ እንታይ እዩ? ቢልድ ናምበር እንታይ እዩ? ቢልድ ናምበር ከዓ ትሪእዎ ዘለኹም ማለት እዩ። KPIA ዝብል ዘሎ ማለት እዩ። እዚ KPIA ዝብል ዘሎ ከዓ እቲ ቀዳማይ እንታይ ይሕብረኩም? ኣንድሮይድ 10 ከም ምዃና KPIA ዝብል ዘሎ ማለት እዩ። 1907.11 ዝብል ዘሎ ከዓ እቲ ዝተሰርሓትሉ፣ እታ ሞባይል ሲ ዝተሰርሓትሉ። እንደገና 0.0.20 እንድሕር ኣልዩ ከዓ ቨርጅን ናምበር። እዚ ንምንታይ ይሕግዘኩም? ንኣብነት ነቶም ዲቨሎፐር እዚ ብጣዕሚ እዩ ዝሕግዞም። እዚ ግን ነታ ሞባይልኩም መፍለይት እዩ ማለት እዩ። ንኣብነት ትፈልይዎ ማለት እዩ። እንድሕር ሽም ጌርኩምሉ ይፍለ ማለት እዩ። ንኣብነት ቢልድ ናምበር ናይዚኣ KPI እንድሕር ኮይና እዚኣ ኣንድሮይድ 10 ከም ምዃና ትፍለጥ ትኽእል እያ። ሓንቲ ከዓ እንድሕር TQ2A እንድሕር ኮይና ንሳ ከዓ ኣንድሮይድ ቨርጅና ካልእ እያ። ሶ ከምዚ ጌርኩም ትፈልጥዎ ትኽእሉ ኢኹም። እዚ ከዓ ብጣዕሚ ጠቓሚ እዩ። ንኣብነት ሸውዓተ ግዜ እንድሕር ጠዊቕኩሞ ካልእ ኦፕሽናት ይኸፍተልኩም ማለት እዩ። ሶ ኣብዚ ብጣዕሚ ብዙሕ ሓበሬታ ኣሎ። ሰርች ጌርኩም እዚ ብምሉኡ ክትረኽብዎ ትኽእሉ ኢኹም። ወይ ከዓ ፓርት 2 ክሰርሓልኩም እንተደሊኹም ከዓ ፓርት 2 ስርሓልና በልኒ። እዚ ብምሉኡ ክገልጸልኩም እየ ማለት እዩ። እንታይ እቲ ባተሪ እንታይ እዩ፣ እቲ CPU እንታይ እዩ፣ ብምሉእ እዚ ዘይተረዳእኩም ብምሉእ ክገልጸልኩም እየ። ሶ እዚ ኣፕሊኬሽን ከምዚ ጌርኩም ብምሉኡ ክትጥቀሙላ ትኽእሉ ኢኹም ማለት እዩ። ሞባይልኩም ከዓ ሰፖርት ትገብር ድያ ኣይትገብርን ኣብዚ ንሃለኩም ራእዩ። USB ኣክሰሰሪ፣ ፍላሽ፣ ምስ ፍላሽ ዘተሓሓዝ ሰፖርት ትገብር ድያ ኣይትገብርን ኣብዚ ክትርእይዎ ትኽእሉ ኢኹም። ምስ ትርእይዎ ዘለኹም፣ NFC። ሶ ሞባይልኩም ከዓ NFC፣ እዚ ትርእይዎ ዘለኹም NFC ሰፖርት ትገብር እንድሕር ኮይና፣ እዚ እንታይ ማለት እዩ? ዝቐርብ ማለት እዩ። እንድሕር ኣቕሪብኩሞስ ኒየር ፊልድ ኮሚኒኬሽን ይበሃል። እዚ ከዓ ዋይርለስ ቴክኖሎጂ ማለት ኣጸግዕ ኣቢልኩሞ፣ እንድሕር ኣቀራርብ ተቢልኩሞ፣ ዋይፋይ ኣድልዮን እዩ፣ ብሉቱዝ ኣድልዮን እዩ፣ ሞባይል ዳታ ኣድልዮን እዩ። ጥራይ እንድሕር NFC ሰፖርት ትገብር እንድሕር ኣልያ፣ ኣብ ኣጸግዕ ተቢልኩሞ፣ ዝኾነ ፔይመንት ማለት ዝኾነ ክትከፍልሉ ትኽእሉ፣ ዝኾነ ዳታ ከተስግርሉ ትኽእሉ፣ ዝኾነ ኣብ ፐብሊክ ትራንስፖርት ከዓ ንትኬት ስካን ክትገብርሉ ትኽእሉ። ሶ NFC ማለት እንድሕር ሞባይልኩም NFC ሰፖርት ትገብር ተኾይና፣ ኢትስ ጉድ፣ ጽቡቕ ማለት እዩ። NFC ሰፖርት እንድሕር ትገብር ተኾይና፣ NFC ትብል ዘላታ ምስኣ ስካን ተገይርኩማ ዝኾነ ነገር ክትሰርሑላ ትኽእሉ ኢኹም። ስለዚ ጽቡቕ ማለት እዩ። ኣብዚ እውን ብዙሕ ነገራት ኣሎ። ሶ እንድሕር ፓርት 2 ክሰርሓልኩም ተደልዮምኒ፣ ፓርት 2 ኢልኩም ጸሓፉለይ፣ ፓርት 2 ክሰርሓልኩም እየ ማለት እዩ። ሶ እዚ ኣፕሊኬሽን ከምዚ ጌርኩም ክትጥቀሙላ ትኽእሉ ኢኹም። ሶ ጋይስ፣ ከምዚ ጌርኩም ክትጥቀሙላ ትኽእሉ ኢኹም ማለት እዩ። እዚ ኣፕሊኬሽን ብዛዕባ ሞባይልኩም ብምሉእ ሓበሬታታት ከምዚ ዘርኣኹኩም ጌርኩም ክትጥቀሙላ ትኽእሉ ኢኹም። ፓርት 2 ክሰርሓልኩም ተደሊኹም፣ እቲ ኣብኡ ዘሎ በግሪፍ ወይ ከዓ እቲ ኣብኡ ዘሎ ተርም፣ እቲ ኣብኡ ዘሎ ቃላት ተዘይተረዲእኩም፣ እቲ ናይ ሶፍትዌር ቃላት ማለት እዩ፣ ንዕኡ ክገልጸልኩም እንድሕር ደሊኹም ኣብ ኮመንት ጸሓፉለይ ፓርት 2 ኢልኩም። ኣነ ኸዓ ሓደ ብሓደ እንታይ ከም ምዃኖምን ከም ጥቕሞምን ክገልጸልኩም እየ። ብሓድሽ ቪድዮ ክሳብ ዝምለሰኩም ሰላም ቅነ።